ሰላም ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ቤተሰብ፣ ናይ ሰዓት እዚ ሓፀርቲ ሰበር ዜናታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ዜናታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ኣብዝሓ እዚ ቪድዮ ትርእይዎ ሰባት እውን ሰብስክራይብ ስለ ዘይገበርኩም ሰብስክራይብ ክትገብሩ እናበልና በትሕትና ንዕድም። ናብ ሰበር ሓበሬታ ክንኣቱ ከለና ብቐዳምነት ናብ እዝንኹም ዝበፅሕ ናይ ኣሜሪካ ፕሬዚዳንት ዶናልድ ትራምፕ ሎም ለይቲ ኣብ ዝሃብዎ መግለፂ መሓዝኦምን ናይ ማእኸላይ ምብራቕ ዓረብ ሃገርን ዝኾነት ኦመን ብቦምቢ ከም ዝድብድብዋ ምፍርሖም ኣብ ማእኸላይ ምብራቕ ዓረብ ሃገራት ዓብዪ ድንጋፀ ፈጢሩ ኣሎ። ኣብ ኦመን ፕሬዚዳንት ትራምፕ ዘስምዐዎ ምፍርራሕ እንታይ ከም ዝመስል ብዝርዝሩ ክትሰምዕዎ ኢኹም። ብኻሊእ ወገን ድማ ኢራንን ኣሜሪካን ዝተፈራረምዎ ናይ ሰላም ስምምዕነት ወይ ምቁራፅ ተኹሲ ሎሚ ለይቲ ተዛዚሙ ኣሎ። 2 ወርሒ ብምድፋእ ስዒቡ ሓድሽ ናይ ምድሪ ውግእ ክኽፈት እዩ ብዝብል ስግኣት ብፍላይ ኣብ ኢራን ናይ እግረኛ ሰራዊት ብልዑል ቁፅሪ ከም ዝተዳለወ ዝተሓበረ ኮይኑ፣ ናይ ኢራን ሰብ ስልጣናት ሎሚ ለይቲ ኣብ ዝሃብዎ መግለፂ ናይ ምድሪ ሰራዊት ዝተዳለዉ ምዃኖምን ናይ ኣሜሪካ ሰራዊት ብምድሪ እንተኣትዩ ምስኦም ንምግጣም ሙሉእ ምድላው ምግባሮምን ንሳቶም እውን ተሳጊሮም ንዓረብ ሃገራት ከም ዝወሩ ገሊፆም ኣለዉ። ብዛዕባ እዚ ኩነታት ብዝርዝሩ ዘስማዕኩም ሓበሬታ ክህልወና እዩ። ዝርዝሩ ብሓባር ንከታተሎ። ክሳብ መወዳእታ ምሳይ ጽንሑ። ብቐዳምነት ናይ ኣሜሪካ ፕሬዚዳንት ዶናልድ ትራምፕ ናይ ማእኸላይ ምብራቕ ዓረብ ሃገራት ንዝኾነት መሓዝኦም ኦመን ብቦምቢ ከም ዝድብድብዋ ምፍርሖም ንመላእ ማእኸላይ ምብራቕ ዓረብ ሃገራትን ኣሰንቢዱ ኣሎ። ፕሬዚዳንት ትራምፕ ብዛዕባ ቁፅር ወሽመጥ ሆርሙዝ ክብጻሕ ኣብ ዝኽእል ስምምዕ ኦመን ጣልቃ ትኣቱ ኣላ፣ እዚ እንተቐጺላ ኣብ ልዕሊ ኦመን ናይ ቦምብ ደብዳብ ክገብር እየ ብምባል እዮም ሎሚ ለይቲ ሓያል ምፍርራሕ ዘስምዑ። ፕሬዚዳንት ትራምፕ ምስ ናይ ፎከስ ኒውስ ናይ ወጻኢ ጉዳያት ሪፖርት ትሪ ቪንግስተንን ኣብ ዝገበርዎ ቃለ መሕተት እዮም እዚ ተዛሪቦም። ኦመን ኣብ መንገድና ጣልቃ ትኣቱ ኣላ፣ ጣልቃ ምእተዋ እንተቐጺላ ክሳብ ትጠፍእ ብቦምብ ክድብድባ እየ ኢሎም። ቪንግስተን እዚ ናይ ትራምፕ ዘረባ ብቐጥታ ስርጭት ዘመሓላለፎ እንትኸውን፣ እዚ ናይ ትራምፕ ፕሬዚዳንት መልሲ ዝመጸ ብዛዕባ ኣብ ኦመንን ኢራንን ብዛዕባ ደረጃ ወሽመጥ ሆርሙዝ ዝገብራ ዘለዋ ዘተታት ተሓቲቶም ኣብ ዘብርህሉ እዋን እዮም። ነዚ ንመላእ ማእኸላይ ምብራቕ ዘሰንበደ ናይቲ ፕሬዚዳንት መልሲ ብዝምልከት መብራህርሂ ክህብ ሕቶ ዝቐረበሉ ጻዕዳ ቤተ መንግስቲ ዋይት ሃውስ ብዛዕባ እቲ ዝተባህለ ዘረባ ርእይቶ ካብ ምሃብ ተቖጢቡ ኣሎ። ኮይኑ ግና ድሕሪ ሓደ ዝተወሰነ ሰዓታት ፕሬዚዳንት ትራምፕ ኣብ ጻዕዳ ቤተ መንግስቲ ኣብ ዝርከብ ኦቫል ኦፊስ ንጋዜጠኛታት መግለጺ ክህቡ ከለዉ ብዛዕባ እዚ ርእይቶታት ብዝበለጸ ከብርሁ ካብ ጋዜጠኛታት ሕቶ ቀሪቡሎም ነይሩ። ፕሬዚዳንት ትራምፕ ክምልሱ ከለዉ ጽቡቕ ጸባይ ዘርእዩ ኣይመስሉን ኦመናት፣ ግን ልክዕ ከምቶም ካልኦት ነገራት ንኦመን እውን ብቐሊሉ ክንሕዞም ንኽእል ኢና ኢሎም። ሕቡራት ዓረብ ኤምሬትን ስዑድ ዓረብን እተዋስን ኣብ ጥቓ ወሽመጥ ሆርሙዝ እትርከብ ኦመን ኣብዚ ኣዝዩ ወሳኒ ኣብ ዝኾነ ናይ ባሕሪ መስመር ንግዲ ምስ ኢራን ክትተሓጋገዝ ናይ ኢራን መንግስታዊ ናይ ዜና ወኪል ሕሉፍ ቀዳም ከም ዝሓበሩ ድማ ኢራን ኣብቲ ናይ ማይ መስመር ናይ ትራፊክ ፍሰት ክህሉ ምስ ኦመን ስምምዕ ዝበጽሐት ምግላጹ ይዝከር። ኣብ ወሽመጥ ሆርሙዝ ዝግበር ናይ መርከብ ትራፊክ ኣብ መወዳእታ ሰሙን ሙሉእ ብሙሉእ ክቋረጽ ኣብ ዝቐረበሉ ኩነታት እዩ ነይሩ። ናይ ባሕሪ ትራፊክ ተቖጻጻሪ ዝኾነ ማሪን ትራፊክ ከም ዝበሎ ሰንበት ሓድሽ ኣብ መወዳእታ ሰሙን 13 መርከባት ጥራይ እየን በቲ መስመር ሓሊፈን። ፕሬዚዳንት ትራምፕ ዝሓለፈ ሰሙን ነቲ ወሽመጥ ናይ ሕቡራት ግዝኣት ጌርካ ብዛዕባ ምእዋጅ ሓሳብ ኣቕሪቦም ነይሮም። ነዚ ብዝምልከት እውን ሎሚ ለይቲ ካብ ጋዜጠኛታት ሕቶ ቀሪቡሎም ነይሩ። ትራምፕ ክምልሱ ከለዉ ኣብቲ ወሽመጥ ሙሉእ ቁጽጽር ኣለና ብምባል ኣሜሪካ ዝጠሓሰቶ ናይ ባሕሪ እገዳ ኣዝዩ ውጽኢታዊ ኮይኑ ኣብ ኢራን ዓብዪ ኪሳራ የውርድ ምህላው ገሊጾም። ሕጂ ምናልባት እዚ ክቋረጽ ይኽእል እዩ ወይ ድማ ብዝበለጸ ክኽፈትን ኩነታት ምንቅስቓስ ክቕጽል ይኽእል እዩ። ነገር ግና ንሕና ኣብ ሰሙን ሚልዮናት ዶላራት ናይ ነዳዲ እናውጻእና እዩ ናብ ኣሜሪካ ንወስዶ ዘለና። እቲ ቁጽራት እንተርኢናዮ እቲ ወሽመጥ ክፍቲ እዩ ክንብል ንኽእል ኢና። ኣብ ወገንና ናይ ነዳዲ ዋጋ ይጎድል ኣሎ። ሕጂ ካብ እንገብሮ ዘለና ንላዕሊ ዝገደደ ስጉምቲ ክሳብ ዘይወሰድና ዋጋ ምጉዳሉ ክቕጽል እዩ ብምባል ዘይተጸበየ ነገር ተዛሪቦም። እዚ ፕሬዚዳንት ትራምፕ ኣብ ልዕሊ ኦመን ዝኣወጅዎ ምፍርራሕ መርኣያኦም ከም ዘይኮነ ዝገለጸ ሲኤንኤን ዝሓለፈ ወርሒ ጉንበት እውን ተመሳሳሊ ምፍርራሕ ኣብ ልዕሊ ኦመን ኣስሚዖም ከም ዝነበሩ ተዛሪቦም። ሲኤንኤን ከም ዝበሎ እንተኾይኑ ናይ ትራምፕ ምፍርራሕ እንተተሓሲቡ እሞ ዘይተኣቀደላ ሃገር የላን ብምባል ገሊጹ ኣሎ። ዝሓለፈ ጉንበት ሲኤንኤን ኣብ ዘውጽኦ ጸብጻብ መሰረት ትራምፕ ኣብ ዓለም ካብ ዘለዋ 13 ሃገራት ንሓደ ኣጥቂዖም ወይ ምፍርራሕ ኣስሚዖም እዮም። ካብ 200 ዘጠቓለላ ሃገራት ኦመን ካብ 15 ሃገር ነይራ። ትራምፕ ኣብ ካልኣይ ናይ ፕሬዚዳንት ዘመኖም ጥራይ ኣብ ሸውዓተ ሃገራት ወታደራዊ ጣልቃ ምእታው ዝፈጸሙ እንትኾኑ እዚኣተን ድማ ኢራን፣ ኢራቅ፣ ናይጄርያ፣ ሶማልያ፣ ሶርያ ኮይነን ተመዝጊበን ኣለዋ። ብተወሳኺ ኣብ ካልኦት ሸውዓተ ሃገራት ናይ መጥቃዕቲ ምፍርራሕ ዘቕረቡ ወይ ድማ ኣማራፅታት ክፍቲ እዩ ብምባል ዝተሃንደዳ ሃገራት ኣሎ። እዚኣተን ድማ ናይ ካናዳ፣ ኮሎምቢያ፣ ኪዩባ፣ ግሪንላንድ ወይ ድማ ዴንማርክን ሜክሲኮ፣ ፓናማ፣ ሕጂ ድማ ኦመን ተወሲኻታ ኣላ። ብሓቂ ኣብ እዋን ናይ ኢራን ኩናት ብተደጋጋሚ ከም ዝተረኣየ መብዛሕትኡ እዋን ናይ ትራምፕ ምፍርራሕ ዓብዪ ትርጉም የብሉን። ብተደጋጋሚ እዋን ዝተፈላለዩ ምፍርራሓት ዘስምዖ ፕሬዚዳንት ትራምፕ ኢራን ሕቶኦም ኣብ ዘይማልአትሉ እዋን እውን ምፍርርሖም ናብ ሰማይ ከብፅሕዎ ተራእዮም እዮም ይብል CNN። ትራምፕ ካብ ምፍርርሖም ክስሕቡ ከለዉ መብዛሕትኡ እዋን ሓደ ዓይነት ናይ ምምሕያሽ ምልክት ከም ዘሎ ይጠቕሱ። እናተሓሳሰብና እዩ ወይ ጠባይ ገዚኦም ኣለዉ ብምባል ጥራይ ተዛሪቦም ካብ ምፍርራሕ ይስሕቡ። ትራምፕ በዚ ኩነታት ኣብ ናይ ዓለም መሪሕነት ዘይፈርሑ ብምግባር ናይ ኣሜሪካ ግርማ ሞጎስ ብልዑል ደረጃ የውርድዎ ኣለዉ ብምባል CNN ገሊፅዎ ኣሎ። እዚ ከምዚ ኢሉ ከሎ ኢራን ናይ ስትራቴጂ ለውጢ ምግባራ ዘፍለጠት ኮይና፣ ኢራን ንናይ ምድሪ ሰራዊት መጥቃዕቲ ዝተዳለወት ምዃና ሎሚ ለይቲ ብወግዒ ኣዊጃ ኣላ። ትራምፕ ወሽመጥ ሆርሞዝ ኣብ ቀረባ እዋን ብናይ ሕቡራት መንግስታት ናይ ምድሪ ሰራዊት ኣቢሉ ናይ ኣሜሪካ ግዝኣት ከም ዝገበርዎን ካብ ኢራን ከም ዝመንዝዕዎን ድሕሪ ምባሎም፣ ኢራን ሎሚ ለይቲ ናይ ምድሪ ሰራዊት ንዝኾነ ናይ ምድሪ ውግእ ዝተዳለወ ምዃኑ ኣፍሊጣ። ምስ ኣሜሪካ ተገይሩ ዝነበረ ናይ ስምምዕ እዋን ሎሚ ዘብቅዐ እንትኸውን፣ ናይ ኢራን ሰብ ስልጣናት እውን ምስ ሕቡራት መንግስታት ዘለዎም ኩናት ብዝበለጸ ናብ መጥቃዕቲ ክሰጋገሩ ከም ዝኽእሉ ናይ ምድሪ ሰራዊቶም ኣብ ልዑል ጥንቃቐ ክኾን ተኣዚዙ ኣሎ። ቅድሚ ክልተ ወርሒ ዝተፈረመ ናይ ሰነድ ንክልተ ወርሒ ዝጸንሕ ተባሂሉ ዝተፈረመ ነይሩ። እቲ ስምምዕ 60 መዓልቲ መሊኡ ሎሚ ለይቲ ተዛዚሙ ኣሎ። ናይ ኢራን እስላማዊ ሰውራዊ IRGC ናይ ፖለቲካ ቢሮ ሓላፊ ብሪጋዴር ጀነራል ያዶላ ጃቫኒ ንመንግስቲ ዜና ማዕኸናት ከም ዝተዛረብዎ፣ ሃገሮም ንምክልኻል ሓይልታቶም ናይ ምድሪ ሰራዊቶም ንኩሉ ኣዳልያ ስጉምቲ ንምውሳድ ዝተዳለዉ ኮይኖም ኣብ ጥንቃቐ ይርከቡ ኢሎም። ኣብ ወርሒ ሰነ ኢራን ሕቡራት መንግስታት ናይ ምቁራጽ ተኹሲ ስምምዕነት ተገይሩ ዝነበረ እንትኾን፣ ኣብ ቁጽር ወሽመጥ ሆርሞዝ ዝነበረ ወጥሪ ኣብ ክልቲኤን ሃገራት እናወሰኸ መጺኡ ኣሎ። እኳ ኣብ ዝሓለፈ ወርሒ እቲ ኲናት ብምግሃዱ እቲ ሰነድ ብተግባር እንተፈረሰ ናይቲ ስምምዕ ፖይንት እዋን ዝዛዘም ግና ሎሚ እዩ። ኲናት ጀመረ ጸላኢ እዩ፣ ንሕና ጻዕርታት ንምክልኻል ነይሩ፣ ሕጂ ግና ናይ መጥቃዕቲ ገጹ ክሕዙ ይኽእሉ እዮም ኢሎም። ክሳብ ሕጂ እናተኸላኸልና ጸኒሕና፣ ካብዚ ንደሓር እንዕገሶ ነገር የለን፣ ሙሉእ ብሙሉእ ሰራዊትና ናይ ስትራቴጂ ለውጢ ብምግባር ናብ መጥቃዕቲ ክሰጋገር ኢሎም። ጀነራል ጃቫኒ መጠንቀቕትኦም ክሕይሉ ከለዉ ናይቲ ናይ መጥቃዕቲ ስጉምታት ብልክዕ እንታይ ክኾኑ ከም ዝኽእሉ ብዝርዝር ኣይብራህሩን። ተቃውሞታቶም ናይ ስትራቴጂ ሃንደበት መጥቃዕቲ ክጽበዩ ይግባእ ብምባል ገሊጾም። ናይ ሰውራዊ IRGC ቃል ኣቐባሊ ሆሴን ሞሃበኒ ዝሓለፈ ሰሙን ከም ዝተዛረብዎ፣ ሕቡራት መንግስታት ናይ ኢራን ሲቪላዊ ትሕተ ቅርጺ እንተኾይና ናይ ኣሜሪካ ናይቲ ዞባ መሓዙታት ትሕተ ቅርጺ ማለት እውን ከም ናይ መርበባት፣ ናይ ሓይሊ መመንጨዊ ጣብያታትን ናይ ማይ መጻረይታትን ከምኡ እውን ምስ ኢንተርኔት ዝተኣሳሰሩ ስርዓታት ሙሉእ ብሙሉእ ክበላሽዉ ከም ዝኽእሉ ገሊጾም። ናይ ኢራን ፖለቲካታት ማዕኸን ዜና ኣሜሪካ ንኢራን እትወራ እንተኾይና ብምድሪ ሰራዊት ኣብ ባህሬንን ኩዌትን ኣብ ዘለዉ ናይ ኣሜሪካ ጥቕምታት ናይ ምድሪ መጥቃዕቲ ብዛዕባ ምክያድ ብሰፊሑ ክዛተዩ ምዃኖም ኣመልኪቶም። ፖለቲካውን ወታደራውን ተንተንቲ ብዛዕባ ስጉምቲ ብዛዕባ ዘስዕቦ ሓደጋ ሕቶታት እንተልዐሉ፣ ሕቡራት መንግስታት ኣብ ውሽጢ ኢራን ናይ ምድሪ ሰራዊት ኦፕሬሽን ንምክያድ እናኣቀደት ምዃና ዘርኢ ክሳብ ሕጂ ፖይንት ሓበሬታ የለን ኢሎም። እንተኾነ ግና ናይ ኣሜሪካ ፕሬዚዳንት ዶናልድ ትራምፕ ንኢራን ብምድሪ ብዛዕባ ምውራር እንተዘይኮነ ግዝኣታት ብዛዕባ ምቁጽጻር ወይ ናይ ሃርግ ደሴት መዚዝካ ካብ ኢራን ብዛዕባ ምውሳድን ብተደጋጋሚ ምዝራቦም ኣብ ውሽጢ ኢራን ብኣቓልቦ ከም ዝተረኣየ ኣመልኪቶም። ኢራን ኣብ ልዕሊ ሕቡራት መንግስታት ነዚ ዓይነት ናይ ምክልኻል ተግባራዊ ስጉምቲ ንምግባር ዘርኣየቶ ጽኑዕ መኸተ ኣብ ውሽጢ ኢራን ጽኑዕ ስልጣን ዘለዎም ዝበሃሉ ላዕለዋይ መራሒ ኣያቶላ ዓሊ ካሚኒ፣ ብዙሓት ኣረጋውያንን ናይ ሰውራዊ ዘብ ኣባላትን ቀረባ ሰባትን ኣብ ቁልፊ ወታደራዊ ናይ ጸጥታ ቦታታት ብምሻም ስልጣኖም ድሕሪ ምጥንኻሮም ዝመጸ እዩ ተባሂሉ። ካሚኒ ሜጀር ጀነራል ኣሕመድ ሻሂድ ናይ ሰውራዊ ዘብ ዋና ኣዛዚ ገይሮም ምሻሞምን ልዕሊ ናይ ምክልኻል ዓቕሚ ካብ ጸላኢ ዝውሰዱ ሓያላት ናይ መጥቃዕቲ ኦፕሬሽናት ምስ ኣጣመረ ኣተሓሳስዮም። ሜጀር ጀነራል ሻሂድ ክዛረቡ ከለዉ ናይ ምድሪ ሰራዊት ካብ ዝኾነ እዋን ንላዕሊ ኣብ ጥንቃቐ ደው ኢሉ ኣሎ። ሓደ ናይ ኣሜሪካ ወታደር ጥሒሱ ናብ ኢራን መሬት እንተኣትዩ ንሕና ድማ ናይ ማእኸላይ ምብራቕ ዞባ ምውራር ክንጅምር ኢና ኢሎም። ናይ ካሚኒ መሪሕነት ብናይ ኢራን ሓይልታት ኣቢልና ኣብ ዓለም ታሪኽ እቲ ዝሓየለ ዕጥቂ ዘለዎ ሰራዊት ክተንበርክኽ ክኢልና ኢና፣ ነዚ ድማ ብወግዒ ኣርኢና ኢና ኢሎም። ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ዝሃቦ መግለጺ ኢራን ከም ናይ ሓጺን መንደቕ ኮይና ኣብ ዝሰርሕ ናይ ባሕሪ እገዳ እናተጋጠመት ኣብቲ ኲናት ብተግባር ኣርኢናዮም ኢና። ብተወሳኺ ወሽመጥ ሆርሙዝ ኣብ ቀረባ እዋን ናይ ሕቡራት ግዝኣት ኮይኑ ከም ዝእወጅ ምዝራቦም ብብዙሓት መዘራረቢ ኮይኑ ሰንቢቱ እዩ። ናይ ኢራን ናይ ጦር ኣዛዚ ኣሚር ሃታሚ ኣብ መግለጺኦም ከም ዝኣወጅዎ እንተኾይኑ ብፍላይ ድማ ናይ ምድሪ ውግእ እንተተጀሚሩ ጀሚሩ ናይ ኣሜሪካ ወታደራት ኣብ ኢራን መሬት ክንኣቱ ኢና ብምባል እንተፈቲኖም፣ ኣብቲ እዋን ሓደ ናይ ኣሜሪካ ወታደር ንዝቐተለ ዝኾነ ኢራናዊ ናይ 30,000 ኣሜሪካ ዶላር ሽልማት ክንህብ ኢና ብምባል ኣዊጆም ነይሮም። ኣንስቲ ነዚ ዓብዪ ተግባር እንተፈጺመን ድማ እቲ ሽልማት ዕጽፊ 60,000 ዶላር ክኾነለን እዩ ብምባል ገሊጾም። ናብ ኣሜሪካ ካብ ምብጻሕ ኣንጻር ኣእዳውና ክፍቲ እዮም፣ ንሕና እውን ብንወስዶም ስጉምታት ኣቢልና ዝበለጸ ክፍቲ ክኾኑ እዮም፣ ንወረርቲ ክነሕፍሮም ኢና ኢሎም። ኣብ ልዑል ናይ ብሄራዊ ጸጥታ ምኽሪ ውሽጢ ሓያል ስልጣን ዘለዎም ዋና ጸሓፊ ሞሴን ናይ ትራምፕ ምሕደራ ኣብ ኢራን ግዝኣት ናይ ምድሪ ሰራዊት ኦፕሬሽን ንምክያድ ሓሲቡ ክኾን ከም ዝኽእል እንተገመቱ፣ ነዚ ዘቋረጽዎ ግና እቅዶም ተዛሪቦምን ከም ዝበልዎ እንተኾይኑ፣ ኣብ ወርሒ ሓምለ ወይ ድማ ጁላይ ንክልተ ሰሙን ኣብ ዝጸንሐ ሓያል ውግእ እዋን ናይ ኣሜሪካ መከላኸሊ እዝ ንኢራን ናይ ኢራን ኣካላት ካብ ምውቃዕ ተቖጢቡ ኣብ 15 ግዝኣታት ኣብ ዝርከባ 50 ከተማታት ኣጥቂዑ ነይሩ። ንሳቶም ከም ዝኣምንዎ ናይ ኣየር ደብዳብ ዋና ዕላማ ውሽጢ ሆርሙዝ ንምቁጽጻር፣ ምናልባት እውን ልዑል ማዕድን ዘለዎ ዩራኒየም ብናይ ኣሜሪካ ቦምብታት ተቐቢሩ ኣሎ ተባሂሉ ናብ ዝተጠርጠረሉ ናይ ኢስፋሃን ናይ ኒውክሌር ማእኸል ንምብጻሕ ዘኽእል ናይ ምድሪ ሰራዊት መጥቃዕቲ ምድላው ምስ ኣካየዱ ነይሩ ኢሎም። ናይ ኣሜሪካ መከላኸሊ እዝ ንኢራን ናይ ኢራን ኣካላት ካብ ምውቃዕ ተቖጢቡ ኣብ 15 ግዝኣታት ኣብ ዝርከባ 50 ከተማታት ኣጥቂዑ ነይሩ። ንሳቶም ከም ዝኣምንዎ ናይ ኣየር ደብዳብ ዋና ዕላማ ውሽጢ ሆርሙዝ ንምቁጽጻር፣ ምናልባት እውን ልዑል ማዕድን ዘለዎ ዩራኒየም ብናይ ኣሜሪካ ቦምብታት ተቐቢሩ ኣሎ ተባሂሉ ናብ ዝተጠርጠረሉ ናይ ኢስፋሃን ናይ ኒውክሌር ማእኸል ንምብጻሕ ዘኽእል ናይ ምድሪ ሰራዊት መጥቃዕቲ ምድላው ምስ ኣካየዱ ነይሩ ኢሎም። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም። ናይ ኣሜሪካ መከላኸሊ እዝ ንኢራን ናይ ኢራን ኣካላት ካብ ምውቃዕ ተቖጢቡ ኣብ 15 ግዝኣታት ኣብ ዝርከባ 50 ከተማታት ኣጥቂዑ ነይሩ። ንሳቶም ከም ዝኣምንዎ ናይ ኣየር ደብዳብ ዋና እቅዶም ተዛሪቦምን ከም ዝበልዎ እንተኾይኑ፣ ኣብ ወርሒ ሓምለ ወይ ድማ ጁላይ ንክልተ ሰሙን ኣብ ዝጸንሐ ሓያል ውግእ እዋን።